ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ኣብ ውሽጥን ወጻእን ትርከቡ ዝኸበርኩም ተዓዘብትና ከመይ ተምስዩ? ዜና መሰናዶና ዝፍነወሉ ሰዓት ኣኺሉ። ንሎሚ ረቡዕ 20 ለካቲት ምሸት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ማክዳ ሓጎሴ። ብቐንዲ ነጥብታቱ ክፍለም። ሚኒስትሪ ጥዕና ካብ 2019 ክሳብ 2030 ዘገልግል ሓድሽ ፖሊሲ ጥዕና ነዲፉ። ኣብ ባጽዕ ኣብ ኣካዳሚያዊ ብቕዓትን ደረጃን ተምሃሮ ዕቤት ተመዝጊቡ። ኣብ ዞባ ጋሽ ባርካ ጥንታውን መበቆላውን ባህላዊ ብዙሕነት ንምብርባር ጻዕሪ ክካየድ መዘኻኸሪ ቀሪቡ። ኣብ ናይጄርያ ብቐቢላዊ ግጭት ልዕሊ 130 ሰባት ተቐቲሎም። ሩስያ ብጉዳይ ምምዕባል ሚሳይል ንኣመሪካ ኣጠንቂቓ። ፕረዚደንት ትራምፕ ኣሃዱ ምክልኻል ጠፈር ንምቋም ኣብ ዘኽእል መምርሒ ፈሪሙ። ዝርዝር ዜና። ሚኒስትሪ ጥዕና ቀዳምነታት ጽላት ጥዕናን ኣቓልቦ ዝወሃቦም ዝነበሩ ሕማማትን ስለ ዝተቐየሩ፣ ካብ 2019 ክሳብ 2030 ዘገልግል ሓድሽ ፖሊሲ ጥዕና ነዲፉ። ሎሚ ብዛዕባ እዚ ንድፊ ንዝተኻየደ ዓውደ ዘተ ዝተኸታተለት ጋዜጠኛ ዳናይት ገብረሂወት ጸብጻብ ኣለዋ። ሚኒስትሪ ጥዕና ነቲ ካብ 2010 ኣትሒዙ ከስርሖ ንዝጸንሐ ፖሊሲ ጥዕና፣ እዋናውያን ሃገራዊ፣ ዞባውን ኣህጉራውን ኩነታት ኣብ ግምት ብዘእተወ፣ ክሳብ 2030 ዘገልግልን ሓድሽ ፖሊሲ ጥዕና ንምንዳፍ ሎሚ 20 ለካቲት ዓውደ ዘተ ኣካይዱ። ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ መኽፈቲ ቃል፣ ክሳብ ዝሓለፈ ዓመት ዝተሰርሓሉ ፖሊሲ፣ ኤርትራ ኣብ መዳይ ጥዕና ጽቡቕ ገስጋስ ከተመዝግብ ከም ዘኽኣላ ብምግላጽ፣ ነቲ ሰለስተ ክፋላትን 10 ምዕራፋትን ዘጠቓልል ሓድሽ ሰነድ ንምድላው ንዝተሰላሰለ ዕማምን ዕላምኡን ኣብሪሃ። ኣማኻሪ ሚኒስተር ዶክተር ምስማይ ገብረሂወት ብወገኑ፣ ሓድሽ ፖሊሲ ጥዕና ክንደፍ ካብ ዝተደልየሎም ቀንዲ ምኽንያታት፣ ብሃገር ደረጃ ቀዳምነት ጽላታት ጥዕናን ኣቓልቦ ዝወሃቦም ዝነበሩ ሕማማትን ስለ ዝተቐየሩ፣ ምስ ኩነታት ሰላም ነጻ ምንቅስቓሳት ህዝብታት ካብን ናብን ብምጽዓቑ፣ ከምኡ እውን ዓለማዊ ኩነታት መነባብሮ፣ ስራሕን ካልእ ረቋሒታትን ብምቕያሩ ምዃኑ ብምሕባር፣ እዚ ሓድሽ ፖሊሲ ነዚ ኣብ ግምት ዘእተወ ምዃኑ ገሊጹ። ሕጂ እቲ ፖሊሲ ክመሓየሽ ሓደ ንባዕሉ 10 ዓመት ምግባሩ እኹል ግዜ ኣስሪሑ ኣሎ ማለት እዩ። እቲ ናይ 2010 ዝነበረ ፖሊሲ ናይ ብሓቂ ጽቡቕ ኣስሪሑ፣ ኣብ ብዙሕ መዳያት ድማ ኤርትራ ዝተደነቐትሉ ዓውድታት ብዓለም ከይተረፈ ብዙሕ ዘዐወተ እዩ። ከም ኣብነት ተመጺእና ኣብ ሞት ኣዴታት ዝገበርናዮ ምንካይ፣ ኣብ ሞት ህጻናት ዝገበርናዮ ምንካይ፣ ኣብ ከም በዓል ዓሶን ሕማም ኤድስን ካልኦት ተመሓላለፍትን ሕማማት ዝገበርናዮ ዓወታት፣ እዚ ብምልኡ ጽቡቕ ኣስሪሕናን ጽቡቕ ተዓዊትናሉን። ነዚ ለውጢ ዘድልየሉ ሰለስተ ምኽንያት ክንጠቅስ ተኾይንና፣ ብሰላም ክንጅምር ተኾይንና፣ ሕጂ ኣብ ናይ ሰላም እዋን ኣቲና ኣለና። ምስ ኢትዮጵያ ዝነበረ ኣይ ኲናት ኣይ ሰላም ኣብቂዑ ኣሎ። እቲ ዘይፍትሓዊ ዝነበረ ኣብ ልዕልና ተበይኑ ክትግበር ዝጸንሐ እገዳ ኣብቂዑ ኣሎ። ምስዚ ዝሓቶ ናይ ህዝቢ ምንቅስቃስን ነጻ ናይ ህዝቢ ምንቅስቃስን ዘምጽኦ ጽቡቕ ነገራት ኣሎ፣ ዝፈጥሮ ብድሆታት እውን ኣሎ ማለት እዩ። ስለዚ ምስዚ ድሳነ፣ ምስቲ ኩሉ መዳያዊ እቲ መንግስቲ ዝኣትዎ ዘሎ ኩሉ መዳያዊ ናይ ልምዓት መደባት ዝሳነ፣ ምስቲ ናይ ሃንቀውታ ህዝቢ ዝያዳ ዝምልስ ፖሊሲ ክኸውን ስለትደልየ እቲ ሓደ ምኽንያት እዩ ማለት እዩ። ካልእ ጥዕና ኣዝዩ ዳይናሚክ ዝበሃል ብንጥፈት ዝቀያየርን ብዙሕ መጽናዕትታት ዝግበረሉን ዓውዲ እዩ። ስለዚ እቶም ሕማማት ይቕየሩ። እቲ ሕማማት ክቕየር ከሎ እቲ መረዳእታ ዝነበረ ይቕየር። እቲ ዝያዳ ዝስርሕን ዝያዳ ዝድምዕን ዝነበረ ፍልጠታት ይቕየር። ስለዚ እዚ እውን እቲ ሕማማት ክሳብ ሕጂ ዝጸንሓና ጸገማት እንተ ደኣ ርኢናዮ፣ መብዛሕትኡ ኣብ ተመሓላለፍቲ ሕማማት ዝቐንዐ፣ ኣብ ናይ ጥዕና ኣዴታትን ጥዕና ህጻናትን ኣብ ከባቢ ወሊድ ዘጋጥም ጸገማትን ዝነበረ እዩ ነይሩ፣ እቲ ዝበዝሐ ጸገምና ማለት እዩ። ሕጂ ኣብ ልዕሊ እዚ ብዙሕ ካልእ ጸገማት ይመጽእ ኣሎ። ብፍላይ ከኣ ዘይተመሓላለፍቲ ሕማማት እዚኦም ከም በዓል ናይ ሕማም ስርዓተ ዙረት ደም፣ ናይ ልብን ካልእ ስርዓተ ዙረት ደምን ጸገማት፣ ናይ ካንሰር፣ ናይ መንሽሮ ጸገማት፣ ናይ ስርዓተ ምስትንፋስ ጸገማት፣ ናይ ኩላሊት፣ ናይ ጸላም ከብድን ካልእ ዝኣመሰሉን ብዙሓት ዘይተመሓላለፍቲ ሕማማት፣ ናይ ሓደጋታት፣ ናይ መካይንን ካልእ ሓደጋታትን ጸገማት፣ ብለበዳ ዝለዓሉ ካብ ካልኦት ሃገራት ዝመጹ ጸገማት። እዚ ኸኣ ነቲ ዝጸንሐ ፖሊሲ ለውጢ የድልዮ። ሕጂ ብሓፈሻዊ ገምጋም 10 ዓመት ኢና ንጽበዮ ማለት እዩ። ስለዚ እቲ ናይ ሽቶታት፣ ዘላቒ ሽቶታት እንተርኢናዮ፣ ናይ በዓል እንተርኢናዮ ክሳብ ካብ 2015 ክሳብ 2030 እዩ። እዚ ዓበይቲ ሸቶታት ክንወቅዖ ሓሲብና ዘለና እውን ክሳብ 2030 እዩ። ሸቶታት ናይዚ ሓድሽ ፖሊሲ ጥዕና፣ ምርግጋጽ ዓለምለኻዊ ሸፈነ ጥዕና፣ ምሕያል ስርዓተ ጥዕና፣ ምውርጻጽ ምዕሩይን ብቑዕን ኣገልግሎት ጥዕናን ካልእን ከም ዝኾነ ዝጠቐሰ ዶክተር ምስማይ፣ እቲ ሰነድ ሓቒፍዎም ብዛዕባ ዘሎ ትሕዝቶ በብምዕራፉ መብርሂ ኣቕሪቡ። ተሳተፍቲ ድማ ኣብቲ ዝተነድፈ ሰነድ ዓሚቝ ዘተን ክትዓትን ኣካይዶም። እቲ ዝቐረበ ሰነድ ቅድሚ ሕጂ ነዊሕ ክትዓትን ነዊሕ መጽናዕትን ዝተገብረሉ እዩ ነይሩ። ኣብ ትሕዝትኡ ኣዝዩ ሰሓቢ እዩ። ንዝመጽእ ዓመታት ከኣ ከስርሓና ይኽእል እዩ። ዓሚቕ መጽናዕቲ ኢና ኣካይድናሉ። ኣብቲ ክትዕ እውን ክሳብቲ ደቐቐ ለቨል፣ ክሳብቲ ደቐቐ ታሕቲ ደረጃ ከይድና ኢና ተኻቲዕናሉን ዘቲናሉን ማለት እዩ። ብሓፈሻ ከኣ ንህዝቢ ከገልግል ስለ ዝኾነ ብኹሉ መዳያት ኢና ንሪኦ ንሕና። ምኽንያቱ ንህዝባዊ ጥዕና ድኹን ሰነድ ስለ ዝኾነ። እቲ መስርሕ እንድሕር ኮይኑ ንኹሉ ኣካላት ኣብ ሚኒስትሪ ጥዕናን ንኹሎም መሻርኽቲ ነቲ ሸቶታት ዘላቒ ምዕባለ ንምብቃዕ ዝሕግዙ ሚኒስትሪታት፣ ናይ ሲቪካዊ ማሕበራት፣ ካልኦት ናይ መሻርኽቲ፣ ናይ ምዕባለ መሻርኽቲ፣ ናይ UN መሻርኽቲ፣ ኩሎም ኣካላት ኣብ ሓደ ኣምፂእና ንብምሉእ ነቲ ዶኩመንት ከም ብሓድሽ ከም ንሪኦን ርእይቶኦም ብሃናፂ መልክዕ ከም ዘቕርቡን ንምግባር እዩ ነይሩ። ብጣዕሚ ዕዉት እዩ ነይሩ። ኣብቲ ናይ ሓደ መዓልቲ ዓውደ ዘተ ወኪል ዓለማዊ ውድብ ጥዕና ኣብ ኤርትራ ሚስ ጆሰፊን ናምቦዘ፣ ሓለፍቲ ክፍልታትን ኣካላትን ሚኒስትሪ ጥዕናን ሞያውያንን፣ ወከልቲ ሚኒስትሪታት ዜና፣ ሕርሻን ፋይናንስን ከምኡውን ካልኦት መሻርኽቲ ተሳቲፎም ነይሮም። ኣብ ንኡስ ዞባ ባጽዕ ኣካዳሚያዊ ብቕዓትን ደረጃን ተምሃሮ ብሓፈሻ፣ ናይ ደቂ ኣንስትዮ ከኣ ብፍላይ ንምብራኽ ዝካየድ ዘሎ ውሁድ ጻዕሪ ዘተባብዕ ውጽኢት የመዝግብ ከም ዘሎ ገስጋስ ዓመተ ትምህርቲ 2018/19 ንምግምጋም ብ18 ለካቲት ኣብ ዝተኻየደ ገምጋማዊ ኣኼባ ተገሊጹ። ኣብቲ ርእሰ መምሃራንን ሱፐርቫይዘራትን መምሃራንን ዝተሳተፍዎ ኣኼባ፣ ኣብ ቀዳማይ ፍርቂ ዓመት ናይ ዝተኻየዱ ኣካዳሚያዊ፣ ጥዕናዊ፣ ባህላውን ካልእን ንጥፈታት ብመንጽር ቅድሚኡ ዝነበረ ዓመት ክረአ እንከሎ ኣተባባዒ እኳ እንተኾነ፣ ንዝለዓለ ውጽኢት እቲ ተጀሚሩ ዘሎ ውሁድ ስርሓት ብዝሓየለ ክቕጽል ከም ዘድሊ በሪሁ። ብመሰረት ዝቐረበ ጸብጻባት፣ ገምጋማዊ ውጽኢት ተምሃሮ ኣብ መባእታ 89.7 ሚእታዊት፣ ኣብ ማእከላይ ደረጃ 74.3 ሚእታዊት፣ ኣብ ካልኣይ ደረጃ ድማ 81.2 ሚእታዊት ክኸውን እንከሎ፣ ምስ ናይ ዝሓለፈ ዓመት ብምንጽጻር ኣብ መባእታ ብ2.5 ሚእታዊት፣ ኣብ ማእከላይ ደረጃ ብ3.3 ሚእታዊት፣ ኣብ ካልኣይ ደረጃ ኸኣ ብ2.9 ሚእታዊት ዕቤት ከም ዘመዝገበ ተገሊጹ። ብዘይካዚ መጠን ምቁራጽ ተምሃሮ ኣብ ኩሉ ደረጃታት ብ2.9 ሚእታዊት ከም ዝነከየ ተሓቢሩ። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ተሳታፍነት ኣብ መኣዲ ትምህርቲ ንምብራኽ፣ ኣካዳሚያዊ ብቕዓት ተምሃሮ ንምሕያልን ስሉሳዊ ዝምድና ቤት ትምህርቲ፣ ወለድን ተምሃሮን ክዓዝዝ፣ ኣብ መምሃራን ዘተኮረ ስልጠናታት ቀጻልነት ክህልዎ፣ ምሕደራ ኣብያተ ትምህርቲ ፍሉይ ኣተኩሮ ተዋሂብዎ ብውህደት ክስርሓሉ፣ ክለባት ተምሃሮ ድማ ክሰፍሕን ክምዕብልን ዝብሉ ርእይቶታት ኣቕሪቦም። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ባጽዕ መምህር እስማዒል ሳልሕ፣ ተመዝጊቡ ዘሎ ዘተባብዕ ዕቤት ውጽኢት ናይቲ ሞያዊ ዓቕሚ መምሃራን ንምዕባይ ዝተዋህበ ስልጠናታትን ንቕሓትን ወለዲ ንምዕዛዝ ዝተኻየደ ጎስጓሳትን ከም ዝኾነ ጠቒሱ፣ ንዝበረኸ ውጽኢት ውህደት ናይ ኩሎም ኣካላት ክድንፍዕ ጸዊዑ። ኣብ ንኡስ ዞባ ባጽዕ ካብ መዋእለ ህጻናት ክሳብ ካልኣይ ደረጃ 17 ኣብያተ ትምህርቲ ኣለዋ። ኣብ ዞባ ጋሽ ባርካ ገና ብግቡእ ዘይተበርበሩ ህርመታት፣ ቅኒታት፣ ወግዕታትን ትልሂታትን ኣለዉ። ነዚ ጥንታውን መበቆላውን ባህላዊ ጸጋታት ንምብርባር ድማ ዝተዋሃደ ጻዕሪ ከም ዘድሊ ክኢላታት ሓቢሮም። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዞባ ጋሽ ባርካ ዛጊት ዘይተበርበረ ጥንታዊ ዕቑር ዓቕሚ ባህላዊ ብዙሕነት ብግቡእ ተጸኒዑ፣ ኣብ ዞባውን ዓለማውን መድረኻት ዝቐርበሉ ባይታ ንኽፍጠር ዝተወሃሃደ ጻዕሪ ከም ዘድሊ ክኢላታት ናይቲ ዓውዲ ገሊጾም። ንያታዊ ጉጅለ ባህሊ እቲ ዞባ ከሰልጥኑ ዝቐነዩ ስነ ጥበባውያን ንኤሪና ኣብ ዝሃብዎ ሓበሬታ፣ ኣብቲ ዞባ ንሕብረተሰብ ኤርትራ ብምልኣት ክውክል ዝኽእል ብቑዕን መሳጥን ያታዊ ባህልን ጥበብን፣ ከምኡ እውን ገና ብግቡእ ዘይተበርበሩ ህርመታት፣ ቅኒታት፣ ወግዕታትን ትልሂታትን ከም ዘለዉ ብምጥቃስ፣ ብግቡእ ኣብ መድረኻት ንምውጽኡ ብምምሕዳር እቲ ዞባ ተበጋጊሱ ዘሎ መደባት ብዝሓየለን ቀጻልነት ብዘለዎን መልክዕ ክቕጽል ተላብዮም። ኣሰልጣኒ ትልሂት ስነ ጥበባዊ ካሕሳይ ገብረሂወት፣ እቲ ኣብ ዞባ ጋሽ ባርካ ዘሎ ሃብቲ ባህላዊ ብዙሕነት ኣዝዩ ብሉጽ ምዃኑ ብምሕባር፣ ዝያዳ ተወዳዳሪ ኮይኑ ንኽቐርብ ግን ብስነ ፍልጠታዊ ኣገባብ ክጽናዕን ንምምዕባሉ ውሁድ ተበግሶ ክውሰድን ኣዘኻኺሩ። ኣዝዩ ጥንታውን ሃብታምን ዝኾነ ናይ ስነ ጥበብን ባህልን ቅርሲ ዘለዋ ዞባ እያ። ዘለዎም ተመክሮ ናይ ልምዲ ቁሩብ ነቲ ናይ ሳዕስዒትን ናይ ሙዚቃን ክልሰ ሓሳባዊ ዕጥቂ እንድሕር ወሲኽካሎም ክጠቕሞም ይኽእል እዩ። ልክዕ እዩ፣ ዝተፈላለየ ናይ ኣካዳሚያዊ ድሕሪ ባይታ እዩ ዘለዎም። መብዛሕትኦም እውን ናይ ኣካዳሚ ዕድል ዝረኸቡ ኣይኮኑን፣ ግን ተውህቦ ዘለዎም ስነ ጥበባውያን እዮም። ነዊሕ ዓመታት ከኣ ዝሰርሑ ስለ ዝኾኑ ሲ፣ እዚ ብዓቕሞም ደረጃ ዝሃብናዮ ክልሰ ሓሳባውን ግብራውን ስልጠና ኣዝዩ ጠቓሚ ኮይኑ እዩ ረኺብናዮ ዝብል ግምት ኣለና። እዚ ዞባ እዚ ሕጂ ወሲድዎ ዘሎ ተበግሶ ኣዝዩ ዝነኣድ እዩ። ኣብቲ ዞባ ንኤርትራ ብደረጃ ዓለም ከስሚ ዝኽእል ባህላዊ ጸጋታት ከም ዘሎ ዝጠቐሰ ኣሰልጣኒ ያታዊ መሳርሒ ሙዚቃ ኣቶ መሓመድ ሳልሕ ብወገኑ፣ ኣብቲ ሞያ ዝነጥፉ ዘለዉ ኣባላት ኣብ ርእሲ እቲ በብእዋኑ ዝወስድዎ ስልጠናታት ጽዑቕን ዘየቋርጽን ብሓባር ናይ ልምምድ ባይታ ክፍጠረሎም ተላብዮም። ካብ ዓዲ ናብ ዓዲ እቲ ህርመታት፣ እቲ ኣደራርፋ በበይኑ እዩ። ሕጂ እዚ እንታይ ይገብሮ? ይህብትሞ እዩ። ዋላ እቲ ከበሮ ለውጥታት ኣሎ ኣብ ውሽጢ እቲ ከበሮ ክሃርሙ እንከለዉ። ስለዚ ብጣዕሚ ሃብታም ዝኾነ ዞባ እዩ፣ ዝያዳ ክፍተሽ ዘለዎ። ካብኡ ከማን ንኤርትራ ከላሊ ዝኽእል ኣብ ደገ ዕሙቕ ዝኾነ ኣሎ ማለት እዩ። ህርመታት ከበሮ ኣብ ቅኒታት እንተኢልና፣ ኣብ ደርፍታት፣ እዚ ቻንቲ እንብሎ ናይ ደርፍታት ዓሚቕ ዝኾነ ባህሊ እዩ ዘለና ማለት እዩ። ቀጻሊ ተላሚድካ፣ ሓድሽ ከኣ ሓቲትካ ከኣ፣ ንሰባት ተወኪስካ ከኣ፣ መጽናዕቲ ጌርካ ከኣ፣ ካብቲ ባህሊ ተበጊስካ ነቲ ህዝቢ ምቕራብ እዩ። ሓደ በይኑ ክሰርሕ ኣይክእልን እዩ። ማለት ዋላ ንፉዕ እንተኾነ፣ ምስ ብዙሓት ሰባት ተኣኪቡ ስለ ዝሰርሕ፣ ብሓባር ተኣኪቦም ቦታ ናይ መለማመዲ ግዜታት ግዜ ወዲቡ ከስርሖም፣ ቀጻሊ ተላሚዶም፣ ልክዕ እቲ ባህሊ ዝውክል፣ ነቲ ዞባ ዝውክል ስራሓት ከቕርቡ ከም ዘለዎም። ሰልጠንቲ ብወገኖም፣ እቲ ስልጠና ብዓይነቱ ናይ መጀመርያ ብምዃኑ፣ ኣብ ስርሖም ኣዝዩ ሓጋዚ ኮይኑ ከም ዝረኸብዎ፣ ንቐጻሊ ድማ ብዝለዓለ ደረጃ ክስርሓሉ ከም ዝግባእ ሓቢሮም። እቲ ብክፍሊ ባህልን ስፖርትን ዞባ ጋሽ ባርካ ተወዲቡ፣ ብደረጃ ዞባ ንእትነጥፍ ጉጅለ ባህሊ ዝተዋህበ ናይ 10 መዓልታት ስልጠና፣ ብቐንዱ ኣብ ትልሂትን ያታዊ መሳርሒታት ሙዚቃን ዘተኮረ እዩ ነይሩ። ሰላም ኤርትራን ኢትዮጵያን ንምጽንባል ካብ 14 ለካቲት ኣብ ዝተፈላለየ ከባቢታት ኢትዮጵያ ዑደት ዝገብሩ ዘለዉ ኤርትራውያን ስነ ጥበበኛታት ትማሊ 19 ለካቲት ኣብ ከተማ ሃዋሳ ማእከል ምምሕዳር ክልል ደቡብ ዕድመ ንዝተገብረሎም ወከልቲ ህዝብን ሰበ ስልጣንን ምርኢት ኣቕሪቦም። እቲ ኣባላት ስብሪትን ወናማት ገዳይምን መንእሰያት ድምጻውያንን ሙዚቀኛታትን ዘጠቓልል ጉጅለ ስነ ጥበበኛታት ኣቐዲሙ ብ16 ለካቲት ኣብ ባህርዳር፣ ብ17 ለካቲት ድማ ኣብ ኣዳማ ምርኢት ከም ዘቕረቡ ይዝከር። እዞም ናይ 10 መዓልታት ዑደት ዘካየዱ ዘለዉ ኤርትራውያን ስነ ጥበበኛታት ጽባሕ ሓሙስ 21 ለካቲት ኣብ ከተማ ኣዲስ ኣበባ ኣዳራሽ ሚሌኒዩም ምርኢት ከቕርቡ ምዃኖም ተፈሊጡ ኣሎ። ኣብ ንኡስ ዞባ ዓረዛ ክካየድ ኣብ ዝቐነየ ምርጫታት ሽማግለታት ዕርቂ ኮማዊ ኣብያተ ፍርዲ ብ13 መጋባእያታት ዘገልግሉ 20 ደቂ ኣንስትዮ ዝርከብኦም 51 ሽማግለታት ዕርቂ ተመሪጾም። ኣብቲ ልዕሊ 12,000 ህዝቢ ዝተሳተፍዎ ንኣስታት ክልተ ሰሙን ዝተኻየደ ህዝባዊ ምርጫታት ዝተመርጹ ሽማግለታት ዕርቂ ን3 ዓመት ዘገልግሉ ምዃኖም ተገሊጹ። ኣመሓዳሪ ንኡስ ዞባ ዓረዛ ኣቶ ርእሶም ክፍለማርያም ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ 15 ኮማዊ ኣብያተ ፍርዲ ከም ዝነበራ፣ በዚ ሕጂ ተቐይሩ ዘሎ ቅርጺ ግን ናብ 13 መጋባእያታት ከም ዝወረዳ ጠቒሱ፣ ንዕዙዝ ተሳትፎ ህዝቢ ሞጒሱ። ዝተመርጹ ሽማግለታት ዕርቂ ብወገኖም፣ ህዝብን መንግስትን ኣሰኪምዎም ዘሎ ከቢድ ሓላፍነት ተገንዚቦም ብተወፋይነት ክሰርሑ ምዃኖም ብምግላጽ፣ ኣብ ስርሖም ደገፍ ሕብረተሰብ ከይፍለዮም ተማሕጺኖም። ብተመሳሳሊ፣ ኣብ ንኡስ ዞባ ማይ ዓይኒ ካብ 15 ጥሪ ክካየድ ብዝጸንሐ ምርጫ ሽማግለታት ዕርቂ ኮማዊ ኣብያተ ፍርዲ ኣብ ሸውዓተ መጋባእያታት ዘገልግሉ 14 ደቂ ኣንስትዮ ዝርከብኦም 35 ሽማግለታት ዕርቂ ከም እተመርጹ ወኪል ኤሪና ሓቢሩ። ገዲም ተጋዳላይ ዘርኣይ ተስፋስላሴ ትካቦ ኣብ መበል 70 ዓመት ዕድሚኡ ብ20 ለካቲት ተሰዊኡ። ኣብ ወርሒ ጥቅምቲ 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ዘርኣይ ክሳብ ዕለተ ናጽነት ኣብ ተዋጋኢ ሰራዊትን ክፍሊ መጓዓዝያን፣ ድሕሪ ናጽነት ክሳብ ዕለተ መስዋእቱ ድማ ኣብ ዓንበርበር ሸር ካምፓኒ ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ተጋዳላይ ዘርኣይ ተስፋስላሴ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ ሓሙስ 21 ለካቲት ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ዓንበርበር ሸር ካምፓኒ ብመስዋእቲ ገዲም ተጋዳላይ ዘርኣይ ተስፋስላሴ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ቀጺሉ ዝቐርብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ሕጂ እውን ደጊመ ብኽብሪ ዕድም። ኣብ ዜናታት ወጻኢ፣ ኣብዚ ቅንያት እዚ ኣብ ሰሜናዊ ምዕራብ ናይጄርያ ብዝተወልዐ ቀቢላዊ መልክዕ ዝሓዘ ግጭት ልዕሊ 130 ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ገና ከም ዘይሃድአ ዝግለጽ ዘሎ ግጭት ኣማኢት ዝቖሰሉ እንከለዉ፣ ኣሽሓት ካብ ቤት ንብረቶም ከም እተመዛበሉ ናይ ቀረባ ተዓዘብቲ ሓቢሮም። እዚ ኣብ ኣውራጃ ካዱና ዝተኸስተ ግጭት፣ ዝመጽእ 23 ለካቲት ክካየድ ተወጢኑ ንዘሎ ፕረዚደንታዊ ምርጫ እታ ሃገር ብኣሉታ ከይጸልዎ ስግኣት ኣሎ። እቲ ዝሓለፈ 16 ለካቲት ክካየድ ተመዲቡ ዝነበረ ምርጫ፣ ብጸጥታዊ ምኽንያት ብሓደ ሰሙን ከም እተናውሐ ኣይርሳዕን። ኣስታት 190 ሚልዮን ህዝቢ ኣብ ዘለዋ ምዕራብ ኣፍሪቃዊት ሃገር ናይጀርያ ብዝኽሰት ቀቢላዊ ግጭት ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። እቲ ተርእዮ ብሰንኪ ሽበራዊ ጉጅለ ቦኮ ሓራም ኣብታ ሃገር ተፈጢሩ ንዘሎ ጸጥታዊ ስግኣት የጋድዶ ከም ዘሎ ምስ ኩነታት እቲ ከባቢ ቅርበት ዘለዎም ወገናት ይገልጹ። ኣመሪካ ኣብ ሃገራት ኤውሮጳ ዝተራቐቐ ሚሳይል ምስ እትተክል፣ ሃገሩ ስጉምቲ ክትወስድ ከም እትኽእል ፕረዚደንት ሩስያ ቭላድሚር ፑቲን ኣጠንቂቑ። ፕረዚደንት ፑቲን ሎሚ 20 ለካቲት ንባይቶ ሃገሩ ኣብ ዘስምዖ መደረ፣ ኣመሪካ ኣብተን ሃገራት ሚሳይል ናይ ምትካል ውጥን ከም ዘለዋ ብምሕባር፣ ቅድሚ ምትግባራ ሳዕቤናቱ ክትግንዘብ ከም ዝግባእ ኣዘኻኺሩ። መንግስቲ ሩስያ፣ ሚሳይል ኣመሪካ ኣብ ግዝኣታን ክትተክል ኣብ ልዕሊ ዘፍቅዳ ሃገራት ኤውሮጳ ስጉምቲ ክወስድ ምዃኑ ኣቐዲሙ ኣጠንቂቑ ምንባሩ ጸብጻባት ይጠቕሱ። ሩስያ ንዘይምምዕባል ናይ ማእከላይ ርሕቀት ሚሳይል ብዝምልከት ቅድሚ 30 ዓመታት ምስ ኣመሪካ ንዝኣተወቶ ስምምዕ ትጥሕሶ ከም ዘላ ዝወቕሰ ፕረዚደንት ትራምፕ፣ ሃገሩ ካብቲ ስምምዕ ክትስሕብ ከም ዝወሰነ ኣይርሳዕን። ፕረዚደንት ትራምፕ፣ ኣመሪካ ልእላውነታ ንምውሓስ ዝዓለመ ዝተራቐቐ ኣጽዋር ከተማዕብል ምዃና እውን ሓቢሩ እዩ። እንተኾነ ግና፣ ነቲ ውዕል ከም ዘይጠሓሰት እትገልጽ ሩስያ፣ ኣጽዋር ንምምዕባል ተመሳሳሊ ስጉምቲ ከም እትወስድ እያ እትገልጽ። እቲ ውዕል ምሉእ ብምሉእ እንተፈሪሱ፣ ኣህጉራዊ ጸጥታዊ ስግኣት ከስዕብ ከም ዝኽእል ብኣግኡ ተኣሚቱ ኣሎ። እዚ ከምዚ ኢሉ እንከሎ፣ ፕረዚደንት ዶናልድ ትራምፕ ሃገሩ ጸጥታ ጠፈር ኣብ ምውሓስ ዝነጥፍ ኣሃዱ ምክልኻል ክህልዋ ዘኽእል መምርሒ ክታሙ ኣንቢሩሉ። እቲ መደብ ብኮንግረስ እንተጸዲቑ፣ እዚ ሓድሽ ኣሃዱ ኣብ 2020 ክቐውም ትጽቢት ይግበር። እቲ ኣሃዱ ምስ ሓይሊ ኣየር ኣሜሪካ ተሳንዩ ክሰርሕ ምዃኑ ዝሓበረ ፕረዚደንት ትራምፕ፣ ኣብ ምውሓስ ጸጥታ ጠፈራዊ ምርምር እወታዊ ተርኡ ክጻወት ምዃኑ ኣረዲኡ። ፕረዚደንት ትራምፕ፣ ዘመናዊ ኣጽዋር ሩስያን ቻይናን ንጸጥታ ጠፈር ብኣሉታ ዝጸሉ ምዃኑ ብምጥቃስ፣ ሃገሩ ኣብ ምውሓስ ጸጥታ ጠፈራዊ ምርምር ዝነጥፍ ኣሃዱ ክትምስርት ምዃና ኣብ መፋርቕ 2018 ምግላጹ ጸብጻባት ይሕብሩ። ይኹን እምበር፣ ገለ ወገናት ኣሜሪካ እቲ ውጥን ገዚፍ ባጀት ዝሓትት ምዃኑ ብምግላጽ ቅሬታኦም ይገልጹ ኣለዉ። ክቡራት ተዓዘብትና፣ ዜና በዚ ዛዘም። ብሩኽ ለይቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘንበልኩም ሚካኤል ሓድጉ። ሃገራዊ መድሕን ኮርፖሬሽን ኤርትራ ናይ ደቂ ኣንስትዮ ጋንታ ሒዙ። ሃገራዊ መድሕን ኮርፖሬሽን ኤርትራ ብዓርቢ 15 ለካቲት 2019 ኣብ ትሕቲ ሃገራዊ ፌደሬሽን ኩዕሶ እግሪ ክስልጥና ካብ ጸንሓ ደቂ ኣንስትዮ ሓደ ቀንዲ ኣሰልጣኒ፣ ሓንቲ ተሓጋጋዚት ኣሰልጣንን ሓንቲ ሓኪም ጋንታን ዝርከቦ 20 ተጻወትቲ ዝሓዘት ሓንቲ ጋንታ ምርካቡ ተሓቢሩ። ኣብቲ ኣብ ሆቴል እምባሴራ ኣብ ዝተገብረ ስነ ስርዓት ምርኻብ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ኣባላት ቦርድ ሃገራዊ መድሕን ኮርፖሬሽን ኤርትራ፣ ሓለፍቲ ዝተፈላለዩ ክፍልታት ትካልን ኣባላት ፈጻሚ ኣካል ሃገራዊ ፌደሬሽን ኩዕሶ እግሪ ኤርትራን ኣብ ዝተረኽብሉ፣ ኣብ መንጎ ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃምን ኣካያዲ ስራሕ ሃገራዊ መድሕን ኮርፖሬሽን ኤርትራ ኣቶ ዞር ወልደሚካኤልን ናይ ስምምዕ ሰነድ ተፈሪሙ። ኣባላት እዛ ብሃገራዊ መድሕን ኮርፖሬሽን ኤርትራ ክትምወል ኣብ ስምምዕ ተበጺሑ ዘሎ ጋንታ ንኣስታት ኣርባዕተ ኣዋርሕ ብሃገራዊ ፌደሬሽን ኩዕሶ እግሪ ኤርትራ ኣብ ዝተወደበ ስልጠና ክሳተፋ ዝጸንሓን ኣብ ጋንታ ሓይልታት ምክልኻል ከኣ ክነጥፋ ምጽንሐን ይሕብር። ጀማል ኢብራሂም ቀንዲ ኣሰልጣኒ፣ ኣርሴማ ሚካኤል ተሓጋጋዚት፣ ኣርያም ሃብተኻ ሓኪም እዛ ጋንታ ብምዃን ክምዘዙ ከለዉ፣ ብተመሳሳሊ ኣገባብ ኣብ ጸወታን ስልጠና ዝጸንሓ ካልኦት ደቂ ኣንስትዮ ከኣ ኣብ ዝመጽእ ቀረባ ግዜ ናብ ዝተፈላለያ ጋንታት ተወጊነን ኣብ ስሩዕ ግጥማት ኩዕሶ እግሪ ዞባ ማእከል ክሳተፋ ምዃነን ይግለጽ። ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።